فليد ما بريزنتي كور بريزنت هاجرنا أسيس سافوركي تعمير فتوكا تعمير عبيوتي كلون زدلي مجمع تعناي بيكاز مولود عنا نحر عليك أخا كل نجارك تجبر تخيل إلى ساز حسب ساز خنا ونسو عددك أخذ كون أوكي داني መንግስቲ ኤርትራ ኣብቲ ዓዲ ትግበርና ሓሽሽ ገለ ባጽር የባኒ ሰላም ድሓና ድኹም ከመይ ጸንሑ ቅዱስ ያ ተመሊሰ መጽና ይኹን አይሉ ማንቲ ሒዘልኩም ዝመጻኹ ቪዲዮታት ንዓኹም ሰላም ዝራኔና ድስስዋሎ ቪዲዮታት ኒው ሓድሽ ቤት ሰምታሊኩም ነዚ ቻናል ኩልኩም ሰብስክራይብ እና ጎርኩም ጀምሮ ነዚ ቻናል ኮራታ ዝብቲ ምን ነራ ሕጂ ግን ምርኣይ መእማን እንዲው ናው እንደ ዝኸይድ ዘለኹ እዚ ጽቡቕ መዓት ገይረ ዘለኹ ናይ ክሪስማስ ክዳን ከዓ ጆርዳን ኣኸሪና ትንደላ Jordan Haftay, thank you so much. كبرت هابكي كداني تيغنا يبحق حقويا أو بكرسين تايلي كنا هرم عن تتاخل كنتي ماما زينب ما هو إذا يقول تقبل هذا أكت قال ما دقن يا هذا يرترى ماس ميديا زي متكام زوج أو مزازي ماس ميديا سي أنت ماس ميديا أنت تقبل لك أنت تقبل لك أنت فلت أنا قريب لان أمري بلان مشكلتي أبي يرترى بعصون يوم زلوا حجزية ينو خم تروى لهم مساعد إسياس مساعد فيليبوس مساعدهم سلطوعل ولا whatever نو قالت مش لك كم دريت توصل تعطوا له أين أي من سيد الله خبير ترانا بدبي كم أبزاني زعد مزيا خم دريتو زي شرع شر جوصل إلا وين حلف تقتير لك ويدك حلف تقتير لك مالتي حجي أب إنترنت عندنا فيسبوك لايف قال ما نزب هالنجارات يلا أنت تتكلم على أنت تقبل على ولا يتفلتني ما لسي أبدو زول سبترايز رأي زولون كمسلاخ اللي مشكلة ده فلتت هاللي أو عالم يرجع خمسة ولا فيديو أسا أتفوتن. زين لك. بس كمان كل هذا جودان حتى أنا كمان كل رئيس كلام كذا أبغى لي في كذا. Anyway أنزل بالتعمي شكوري نازونا أدم بحال إرتايت حفتي نشهد اللواء وحميمة وني بقول له قال يوم أنا كخم ورد نجارات ندير له نيتعنا هنا مثلاً خونون خلي حمامون خونون خلي ولا تي قصة قالون زي تفرح إنه بزح نجارات هالله بايزوي بس حمامون كنت حاز خلي زخانة سجوا حكمنا ونقات ما خون خلي ندي دقة فقدة في مثل دم بزناوي اللي زلوا أي حبان يرس ذا زجبرة سلطان حميمة أزل لا خمو أي تبال بلك عراقكم حكمناوي سجوا ما قاني فوالله نيتعنا سجوا نايت أنا تجمعي أتزرع بزافي من حفتنا بالحميمة أنت قاري من الشرب لوالو أجن مثلا نايت عنا قري مثلا من حج نديم نجيرا من حفتي نمرت أجم جيرا الله خاب إرترات حيزة قرب تيس أب إرترات جميروا حجنا بزمس مسأت كأني بتعم برتعوا بق أخن حزاي كألنا مجمرة عفتن دام مولر فاشن كيدا زوريا جلر أجر ملء شو صهات عيد تلا مسيل وقعني بدو حريق خاب أخيدا خاني بقى كستجيره كم زقينا بقى ده حر كل قناة تاع مصر أيو كحزوات دليل كحزواي قالوا نافتن ده شرود رأخيا شرود تقولت بلا نبرت هو منو طفي التمسينهم ما يم حجة أو خوينا فيديو صريح هذا حرد حرخن دير رقيبهم ما حجي كبزاد الله خيلا خاني إيوان دخت كيد دليل بقى أخذ كيدا يدليل حجي باسبورتات رقيبه قال مالي وكان ده تهلو وكان ده تهلو ده يتعدى إرترات خين بالماجرة كل أنت المسار حتى ما ستأخذني لا ترجع لك طيب أتلا بارون تجزع صور حيلنا عندنا وصينا بزم مرقم صور قدمكم تمر عقوب عدينا جزع صور حيل سبكاي وصينا من نبلو ناي مود أتعزع أبويا ولدنا مالتي لو معتي سجا سهلة لم حلي فلتني سجا سهلة حجي إمباسي إرتراي خير الله كلكم إرتراي ጉዳይኩም ትፈጥዩኹም ስድነትኩም ትፈጥዩኹም ኣብ ሚድያ ወጪኹም ትገብርዎ ነገር ትፈጥዩኹም እዚ ዱባዩ ካኣቱ ከለኹ ካሜራ ሲኢሎም ነዮም ኣብ ሙለር ፋሽን ኣለኹ ሕጂ እንተ ደኣ ንብረተይን ፓስፖርተይን ዘምፂኹሞ ሕጂ ላይፍ ክወፅእ ኣነ ክልተ ደቂቕ ዕድል ሂበኩም ኣለኹ እሊ እዚ ቪድዮ ዝረኣኹሞ ኩልኩም ሳፖርት ግበሩኒ ገንዘብ ልኣኹለይ ወይ ድኾነ ግበሩ ብቻ ካብ ዱባይ ሕጂ ክወፅእ ደልየ ኣለኹ እዚ ዓይነት ፀገም ኣጋጢሙኒ ኣሎ ኩልኩም ብኣይ ትግደሱ ኤርትራውያን ኣሕዋተይ ኮይኑ እዚ ቪድዮ ናብ ኩሉ ሰብ ሼር ክገብሮ እየ باسبورت يمطلع يقولن بسزلخو دخام علني أميك علني زلخو بوتا كي تحطني باسبورتي كاب زلو حالي حج كزي ماتيو
ኤምባሲ ኤርትራ ይሄዳሉ። ክቡራት ኣሕዋት ስነ ጥበባዊት ፌበን ሳህለ ሰይቲ ኣማን ሞደሻ ኣብ ሰዓት እዚ ኣብ ዱባይ ትርከብ ዘላ ከምዚ ክንሪኦን ክንሰምዖን ፀናሕና ድማ ኣብ ድሓን ዝኾነ ኩነታት ዘላ ኣይመስለንን ማለት እዩ ማለት ምስተዕና ዘላ ኮይኑ ኣይስምዐንን እዩ ስለዚ ኩላህና በጃኹም ሙሉእ ምሕረት የወርደል ክበልዋኹም ከምኡ ድማ ነዛ ቪድዮ እዚኣ ላይክ ግበርዋ ሪፖስት ግበርዋ ላይክ ክትገብርዋ ከለኹም ናብ ኩሉ ሰብ ስለ ትበፅሕ ኩሉ ሰብ ድማ ነዛ ሓፍትና መታን ክረድኣ ብፍላይ ከዓ ኣብ ዱባይ ዘለው ብፍላይ ድማ ቤተሰባ ቀረብታ ዳሃይናይ ሓፍትና ክገብሩ እንታይ ፀገማ መታን ክፈልጡ በጃኹም ክቡራት ኣሕዋት ላይክ ግበርዎ ናብ ኩሉ ሰብ ክበፅሕ ሰላም እንዴት ናችሁ? በሩቅና በቅርብ የምትገኙ ኢትዮጵያውያን ኤርትራውያን ተጋሩ ሰላም ነው ወይ? ኣብ ዱባይ ትርከቡ ኣሕዋትና ኣብ ጥቓ ዘለኹም ድማ በጃኹም ዳሃይናይ ፌበን ሓፍትና ግበሩ እንታይ ፀገም ክበልዋ ኣዘራርቧ ምክንያቱ ብኣዘራርባ ፅቡቕ ዘላ ኮይኑ ኣይስምዐንን እዩ ወላ እውን እቲ ንሳ ፖስት ትብሎ ዘላ ብፍላይ ከዓ ኣብዚ ውሽጢ 5 ሰዓት ፖስት ትብሎ ዘላ ናይ ነገር ጥዕና ኣይመስለንን ክቡራት ኣሕዋት ናይ ብሓቂ ፓስፖርታ ዝመንጠልኩማ እንዳሕር ሃሊኹም ድማ ፓስፖርታ ሃብዋ በጃኹም ፓስፖርታ ሃብዋ እግዚአብሔር ኣምላኽ ሙሉእ ምሕረት የወርደልኪ ፌበን ሓፍተይ ኣምላኽ ምሳኺ ይኹን ኩላህና ምሕረት የወርደልክ ፈጣሪ ንበላ ሰናይ ትምኒት ንግለፀላ ኢና ገለገለ ሰባት ኣብቲ ንሳ ፖስት ዝበለቶ ክትፀርፍዋ ድዩ ዝኾነ ኣሽሙር ድዩ ገለ ቃላት ክትፅሕፉላ ርኤኩምሞ ፅባቅ ኣይኮነን ክቡራት ኣሕዋት ምክንያቱ ኣብ ድሓን ኩነታት የላን ክቡራት ኣሕዋት ምስ ሙሉእ ጥዕና ዘይብሉ ሰብ ተፃሪፍና ድዩ ወይ ከዓ ሕማቅ ነገራት ተዘራሪብና ተሃላሊኽና ፅባቅ ኣይኮነን ነዛ ነብስና ከዓ ዝሓዝናላ የለን ፅባሕን እውን እንታይ ጋጥመና ስለዘይፈለጥና ሰናይ ቃላት ተዛሪብና ንሕለፍ ክቡራት ኣሕዋት እግዚአብሔር ኣምላኽ ሙሉእ ምሕረት የወርደልክ ዝሓፍተይ ማዕረይ ንበላ ኢና ናብ ኩሉ ሰብ ክበፅሕ ብፍላይ ከዓ ቀረብታ ቤተሰባ ነዚ ቪድዮ ሪኦም ክሪእዋ ዳሃያ ክገብሩ ክሓትዋ እንታይ ፀገማ መታን ክፈልጡ ፕሊስ ነዛ ቪድዮ እዚኣ ላይክ ግበርዋ ናብ ኩሉ ሰብ ክትበፅሕ ብፍላይ ድማ ኣብ ዱባይ ዘለኹም ኣሕዋትና ዳሃይናይ ሓፍትና ግበሩ ኣብ ሰዓት እዚ ፌበን ኣብ ዱባይ ስለ ትርከብ ዘላ ፌበን ሓፍተይ እግዚአብሔር ኣምላኽ ምሳኺ ይኹን ሙሉእ ምሕረት ይሃብክ ፈጣሪ ኣደደቅኻ ይግበርኪ ብሰላም ዓዲ ክትምለሱልኻ የምፀልኪ ፈጣሪ يقني كبرات يوات ፌበን ሳህለ ሓፍትና ሓሚማ ኣብ ሕማቅ ኩነታት እያ ትርከብ ዘላ ስለዚ ብሙሉኣትኩም ናይ ፌበን ሳህለ ቪድዮ ኣብ ላይፍ ከምዚ ሸር ጌርኩሞ ዘለኹም ብሙሉኣትኩም ኣውፅዎ ናይ እምሮ ንእሽተይ ናይ እምሮ ፀገም ጌራላ እቲ ፓስፖርተይ ጠፊኡ ገለ ትብሎ ነበረት ፓስፖርታ ረኺቦ ሙሉ ዝፈልጦም መሓዙተይ ኣለዋ እቲ መሓዛይ ፓስፖርታ ረኺባትላ ተረኺብሎ ፓስፖርታ ክሕዝዋ ግን ኣይከኣሉን ማለት እዩ ክሕዝዋ ኣይከኣሉን በቃ ትማሊ ወፅያ እዚ ኣብ ሬስቶራንት ትርእይዎ ዘለኹም ብልባይ ኩነትን ከምኡ ትገብር ነይራ እቲ ሕማም ካብ ኣስመራ ከላ ጀሚርዋ ካብ ኣስመራ ከላ እንድሕር ጀሚርዋ ንምንታይ እያ ወፅያ ክፈልጥ ኣይክእልኒ ሕጂ ግን ብጥዕና ኣይኮነትን ዘላ ናይ ብሓቃ ፓስፖርታ ጠፊእዋ ነይሩ ፓስፖርታ ከዓ ጆርዳን ትበሃል መሓዛይ ኣላ ሳረኺባትላ ኣብዛ ሰዓት እዚኣ ግን እቲያ መሓዛና ናብ ዝትመፅእ ኣላ ናብ ፍሎም መዓልቲ ፍላይት ኣለዋ ምሸት ማለት እዩ ስለዚ ኣብኡ ዘለኹም ኤርትራውያን ኣሕዋተይ ብሙሉኣትኩም ከም ትተሓባበርዋ ዘለኹም ፅቡቅ ገይሩ ፈሊጥ ኣለኹ ማለት እዩ ቴንኪው ሕጂ በቃ ሕዝዋ ኣይተውፅዋ ደገ ይተውፅዋ ንዓዳ ከመይ ገይራ ከም ትምለስ ማለት እዩ ሕጂ ግን ኣብዚ ኣገዲስኒ ዘሎ ብሙሉኣትኩም እቲ በዓላ ሸር ዝበለቶ በዓላ ዋላ ከም ገለ እንድዕግ ዕፀውላ መብዛሕትኹም ብሙሉኣትኩም ዞም ናይ ፌበን ኣብ ኮመንት ክትፃረፍዋ ገለ ድረኣናኩም ደቂ የረይ ሕጂ ኣይስፅርፍዋ ሓሚም ናይ ብሓቂ ሓሚማ ደላ ናይ ብሓቂ ሓሚማ ትማሊ ናብ ባቐሽ ቤተክርስትያን ክወስድዋ ሓሲቦም ገለ መለ በቃ ከም ገለ ኩነታት ተደድሓኒ ኣይፅርፍዋ ፍሉይ ድማ ፕሬዚደንት ክቡር ፕሬዚደንት ሃገርና ኣቶ ኢሳያስ ኣፈወርቂ ብጣዕሚ እየ ድፈትወካ ብጣዕሚ እየ ደኽብረካ እግዚኣብሔር ዕድመን ጥዕና ሃብካ ናይ መወዳእታ እያ ኣቦይ ኣይወለደኒ ማለት እዩ ሎማዓንቲ ስጋ ሳህለ ለምሕለ ይፈልጥኒ ስጋ ሳህለ ኩልኩም ኤርትራውያን ጉዳይኩም ትፈልጡ ኢኹም ስድነትኩም ትፈልጡ ኢኹም ኣብ ሚድያ ወፂኹም ትገብርዎ ነገር ትፈልጡ ኢኹም እዚ ዱባይ እዩ ካብቲ ከለኹ ካሜራ ሲኢሎም ኒኦም ኣብ ሙለር ፋሽን ኣለኹ ሕጂ እንተደኣ ንብረተይን ፓስፖርተይን ዘየምፂኹሞ ሕጂ ላይፍ ክወፅእ ኣለ ክልተ ደቂቕ ዕድል ሂበኩም ኣለኹ ወስቲዮም ከምቲ ትውሰድ ትዕለን መቻም ለኩም የረይ ከምቲ ትውሰድ ገሎ ወስቱ ሽዑ ከም ድሌት ክኽርከብ ኣይክእልኒ በቃ ኣእምሮኦም ስሕቱ ደቂ የረይ
سلازي حجي ولا حدا خيصرفها ولا حدا سب خيصرفها زوم شرغيركم مدلكم تبعلات غبرتو بعلات فلط بعلا افتناتا سلازلو صقم يله اتو مامناتكم غيركم مدلكم كن بمولاتكم ارغسو حره كلها انفورميشن دمصت ان كلنا نغيركم الله ولا تزرار باريكم ما عندهم ريكم ما عندهم كويس تبلكم مريم اسي سمعنا انتهم اي سمعنا كوحهم قن حجي تمجمر يا خسارب كلها تطحق حقراتنا انت